በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር መጋቢት 21። ተዝካረ በዓላ ለእግዝእትነ። በዛ መዓልቲ እዚኣ ናይ እመቤትና ቅድስት ድንግል ማርያም ወላዲተ ኣምላኽ መዘከርታ በዓላ እዩ። ጸሎታን በረከታን ምሕረት ፍቑር ወዳን ምስ ኩልና ህዝበ ክርስቲያን ይኹን ንዘለዓለም ዓለም ኣሜን። ኣርኬ። ሰላም ለኪ ዘትፌጽሚ መፍቀደ ለዘኀሠሠ ቤተኪ ወለዘጐድጐደ ማርያም ፍትሒ እምክሳድየ ሀዲደ እንዘ ምሕረተኪ እስእል ፈድፋደ በብርከ ልብየ እሰግድ ሰጊደ። ጐይታ ኣብ ቤተ ኣልዓዛር። ከምኡውን በዛ መዓልቲ እዚኣ ጐይታና ምስ ኣርድእቱ ብምዃን ናብ ቢታንያ ከይዱ ኣብ ቤተ ኣልዓዛር ዝተረኸበሉ፣ ንጐይታ ድማ ምሳሕ ዝእንገደሉ መዓልቲ እዩ። ካብዚ ብተወሳኺ ሊቀ ካህናት ኣብ ልዕሊኡ ዝተገበረ ተኣምር እናረኣዩ ብዙሓት ንጐይታ ስለ ዝኣመኑ ንኣልዓዛር ንኽቐትልዎ ዝተማኸሩ እውን በዛ መዓልቲ እዚኣ እዩ። ይቕርትኡን ምሕረቱን ናይ ጌታና መድኃኒና ኢየሱስ ክርስቶስ ምስ ኩልና ህዝበ ክርስቲያን ይኹን ንዘለዓለም ዓለም ኣሜን። ኣርኬ። ሰላም እብል ለለዚአከ ብጽሕተ መንገለ ሀሎ ኣልዓዛር እንተ ጸገውኮ ሕይወተ ሥመር ብየ እግዚኦ በከመ ሠመርከ ዘንተ ማርታ አሜሃ ትትለአክ መልእክተ ወማርያም ካልእታ ትቀብአከ ዕፍረተ። ሰላም እብል ለዘዚአከ ብጽሕተ መንገለ ሀሎ ኣልዓዛር እንተ ጸገውኮ ሕይወተ ሥመር ብየ እግዚኦ በከመ ሠመርከ ዘንተ ማርታ አሜሃ ትትለአክ መልእክተ ወማርያ ካልእታ ትቀብአከ ዕፍረተ። ኣባ ሊባኖስ ኣባ መጣ። ከምኡውን በዛ መዓልቲ እዚኣ ኣባ ሊባኖስ ኣባ መጣ ዝመነኑላ መዓልቲ እያ። ኣቡነ ሊባኖስ ካብ ኣቦኦም ኣቡነ ኣብርሃም ካብ ኣዲኦም ንግስትን ኣብ ሮም ተወሊዶም ደሓር ንእሽተይ ምስ ዓበዩ ናብ መንፈሳዊ ትምህርቲ ኣተዉ። ትምህርቶም ብዝግባእ ምስ ወድኡ ከኣ ንኣካለ መጠን ኣኺሎም ስለ ዝነበሩ ወለዶም ከመርዕውዎም ደልዮም፣ ንሶም ግና ብምንኩስና ንምንባር ይሓስቡ ነበሩ። ወለዶም ግና ካብ ነገስታት ዘርኢ ዝኾነት ኣምጺኦም ምሉእ ቤተሰብ ደስ ኢልዎ ድግስ ተደገሰ። ድሕርዚ ናብ እንዳ መርዑ ኣእተውዎም። ብድሕርዚ ኣብ ሉቃስ 14 ፍቕዲ 26 ዘሎ ማንም ናባይ ዝመጽእ እኳ እንተሃለወ ኣቦኡ ኣዲኡ ሰበይቱ ደቁ ኣዕሩኽቱ ንባዕሉ እውን ከይተረፈ ተዘይገዲፉ ወዲ መዝሙረይ ኣይክኸውንን ዝብል ብዕምቆት ተረዲኦም ንመርዓቶም ንሎማዓንቲ ምስ ኣቦይ ክድቅስ በልዋ። ንሳ እውን ፍቓደ እግዚኣብሔር ኮይኑ እሺ በለት። ከይዶም ድማ ምስ ኣቦኦም ደቀሱ። ልኡል እግዚኣብሔር ከኣ ደስ ኢልዎ ፍርቂ ለይቲ መልኣኹ ቅዱስ ገብርኤል ለኣኸሎም። እታ ንመንግስተ ሰማያት ሕሩይ ኢኻሞ ተኸተለኒ ኢሉ እናመርሐ ናብ ገዳመ ዳውናስ ወሰዶም። ኣብቲ ገዳም ዝነበሩ ኣበምኔት ኣባ ጳኩሚስ ብዝግባእ ስለ ምንኩስና ኣምሂሮምን መዓርግ ምንኩስና ሂቦምን ኪድ ኣብ ኢትዮጵያ ኣምህር ኢሎም ብቅዱስ ገብርኤል መሪሕነት ብ440 ዓመተ ምህረት መጹ። በዚ መሰረት ጻድቁ ኣባ ሊባኖስ ብቃላ ኣብ ዝበሃል ቦታ ን7 ዓመታት ብጸሎት ብሱባኤ ብሃዋርያዊ ስራሕ ጸኒሖም እዮም። ብድሕርዚ ብኣንፈት መቕደስ ጽዮን ዋሻ ፈልፊሎም ብብሕትውና ነበሩ። እዚ ኣብዚ ሕዚ እዋን ምልክት እምበር ዋሽኡ ከም ዝተሰወረ ሊቃውንቲ ቤተ ክርስቲያን ይሕብሩ። ኣብዚ ቦታ ኮይኖም ብዙሕ ተኣምራት ይገብሩ ነበሩ። ካብ ዝገበርዎ ተኣምራት ግና ቀዳማይ ዝሞተ ህፃን ኣተሲኦም፣ ካልኣይ ብጸሎቶም ዝናብ ኣዝኒቦም፣ ሳልሳይ ብበትሪ መስቀሎም ካብ ከውሒ ማይ ጸሎት ፈልፊሎም እዮም። ብተመሳሳሊ ኣብ ኤርትራ ኣከባቢ መጣዕ ተባሂሉ ዝጽዋዕ ነበሩ፣ ትርጉሙ ኸዓ ዓረብ ናብ ግእዝ ይትርጉሙ ስለ ዝነበሩ ማቴዎስ ማለት እዩ። ገዳም ደብረ ሊባኖስ እውን ባዕሎም እዮም ገዲሞምዎ። ደሓር ግን ኪድ ውፃእ ኣብዚ ኣይክፍልኻን በሎም እግዚኣብሔር። ንሶም ድማ ዝኹሉ ፅዒረ ገዲመስ ኢሎም ጓሃዩ። ንሱ ኸዓ ብስምካ እዩ ክፅዋዕ፣ ንስኻ ግና እናዘርካ ካብ ከውሒ ማይ ጸሎት ጌርካ ህዝቢ ኣድሕን በሎም። በረከቶም ምሳና ትሃሉ ንዘለዓለም ዓለም ኣሜን። ከምኡውን በዛ መዓልቲ እዚኣ ወዲ ማቱሳላ ላሜህን ናይ ሰማዕታት ቴዎድሮስን ጢሞቴዎስን መዘከርቶም እዩ። ንእግዚኣብሔር ምስጋና ይኹን። ለኣና እውን ናይዞም ቅዱሳን በረከት ይሕደረና ንዘለዓለም ዓለም ኣሜን። ስንክሳር መጋቢት 22። ጥንተ በዓለ ሆሳዕና። በዛ መዓልቲ እዚኣ በዓለ ሆሳዕና እናበልና እንዝክሮ ጐይታና ካብ ቤተ ፋጌ ናብ ኢየሩሳሌም ብኣእዱግ መጓዓዝያ ተጠቒሙ ብናይ ዓበይትን ህፃናትን ምስጋና ናብ ኢየሩሳሌም ዝኣተወሉ መዓልቲ እዩ። ሆሳዕና ዝብል ቃል ሆሴ ናህ ካብ ዝብል ናይ ልሳነ ዕብራይስጥ ቃል ዝወፅእ እንትዝኸውን ትርጉሙ ኸዓ ኦ ሎሚ ኣድሕን ከም ማለት እዩ። ሆሳዕና ካብቶም ትሽዓተ ዓበይቲ ናይ ጌታና መድሓኒና ኢየሱስ ክርስቶስ ሓደ እንትኸውን ብፍላይ ድማ ኣብ ኣክሱም ጽዮን ኣዝዩ ብዝተፈለየ ድምቀት ይኽበር። በዛ መዓልቲ እዚኣ ክርስቶስ ናብ ኢየሩሳሌም ክኣቱ ኣብ ዝተበገሰሉ ግዜ ኣብ ደብረ ዘይቲ እትርከብ ቤተ ፋጌ እትበሃል ዓዲ በጽሐ። ቤተ ፋጌ ንድኻታት ዝነብሩላ ናይ ድኻታት ዓዲ እያ ነይራ። ኣምላኽና መድሓኒና ኢየሱስ ክርስቶስ ናብ ቤተ ፋጌ ምብጽሑ እምበኣር ብገዛእ ፍቓዱ ቤዛ ኮይኑ ነቶም ካብ ኣዳም ጀሚሮም ካብ ፍቓዱ ተፈልዮም ንጽድቂ ጠምዮም ዝነበሩ ደቂ ኣዳም ንሱ ብድኽነቱ ሃብታማት ክገብሮም ምዃኑ ንኽገልጽ እዩ። ኣብዚ ቦታ እዚ ምስ በጽሐ ንኽልተ ደቂ መዛሙርቱ ኣብ ቅድመኹም ናብ ዘላ ዓዲ ኺዱ፣ ኣብኡ እስርቲ ኣድጊ ምስ ዒልኣ ክትረኽቡ ኢኹም፣ ፈቲሕኩም እውን ኣምጹለይ። ዝኾነ ሰብ ሓደ ነገር እንተበለኩም ጐይታ ይደልዮም ኣሎ፣ ጸኒሑ ድማ ክወስዶም እዩ በልዎ ኢሉ ለኣኾም። ማቴዎስ ወንጌል ምዕራፍ 21 ፍቕዲ 3። ሃዋርያት ድማ ነታ ተኣሲራ ዝጸንሐት ኣድጊ ምስ ዒልኣ ኣምጽእሉ። እታ ዓባይ ኣድጊ ናይ ኣዳም ምሳሌ እንትኸውን እታ ዒሉ ድማ ናይ ደቂ ኣዳም ምሳሌ እያ። ፈቲሕኩም ኣምጽኡለይ ምባሉ ድማ እንሆ ኣዳም ደቁን ካብ ማእሰርቲ ሓጢኣት ካብ ግዝኣት ዲያብሎስ ነጻ ዘውጽአሉን ዝፈትሐሉን ግዜ ከም ዝኣኸለ እንትገልጽ፣ ነታ ኣድጊ ፈቲሖም ከም ዘምጽእዋ ድማ ሎሚ እውን ካህናት ኣቦታትና ካብ ማእሰርቲ ሓጢኣትና ከም ዝፈትሑና ምስጢራዊ ተኣምራትን ተምሳሌትን ቃል እዩ። ጐይትኦም ይደልዮም ኣሎ ዝብል ድማ ፈጣሪ ስለ ዝኾነ ንኣድጊ ዝፈጠረ ኣምላኽ እንታይን ናበይን ደሊኻየን ክብሎ ዝኽእል ከም ዘየለ ንዓና እውን ከምኡ ከም ዝደልየና ንምግላጽ ተዛሪቡ እዩ። ድሕሪ እዚ ነታ ኣድግን ነታ ዒሉን ኣምጽእሉ፣ ክዳውንቶም ድማ ኣብ ዝባን ጎዝጎዝሉ። ኢየሱስ ከዓ ደየበ፣ እቶም ህዝቢ ድማ ብምልኦም ክዳውንቶም ኣንጸፉ። ካልኦት እውን ካብ ዝረኣይዎም ጨንፈር እናልዐሉ ኣብቲ መንገዲ ይንስንሱ ነበሩ። እቶም ቀቅድሚኡ ዝኸዱ ደድሕሪኡ ዝስዕቡ ህዝቢ ኸዓ ሆሳዕና ንወዲ ዳዊት፣ እቲ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳዕና ኣብ ኣርያም እናበሉ ይጭርሑ ነበሩ። ማቴዎስ ወንጌል ምዕራፍ 21 ካብ ፍቕዲ 1 ክሳብ 9። እዚ ከዓ ኣቐዲሙ ነቢ ዘካርያስ ንጓል ጽዮን እንሆ ንጉሥኪ ለዋህ ኣብ ኣድግን ኣብ ገልገል ኣድግን ተጻዒኑ ናባኺ ይመጽእ ኣሎ በልዋ ዝብል ዘካርያስ ምዕራፍ 9 ፍቕዲ 9። ህፃናት እውን ንጐይታ ሆሳዕና እናበሉ እንትዝምሩ ርእዮም ኣይሁድ ተናደዱ። ጐይታ ግና ካብ ኣፍ ቆልዑን ዘጥብዉን ምስጋና ኣዳለኻ ዝብል ኣየንበብኩምን ዶ በሎም። መዝሙረ ዳዊት ምዕራፍ 8 ፍቕዲ 2 ብምባል ምስጋና ዝግብኦ ኣምላኽ ምዃኑ ኣረጋገጸሎም። በዚ ሆሳዕና ናይ ዝማሬን ምስጋናን ብፍላይ ድማ ናይ ህፃናት በዓል ኮይኑ ኣብ ኣኽሱም ብድምቀት ይኽበር። ይቕረትኡን ምሕረቱን ምስ ኩልና ህዝበ ክርስቲያን ይኹን ንዘለዓለመ ዓለም ኣሜን። ኣርኬ። ሰላም ለዕርገትከ ወለበአትከ ማእከላ ኢየሱስ ክርስቶስ በተጽዕኖ እድግት ምስለ ዕዋላ ኢየሩሳሌም አምኃ ኢይትአመርት መዋዕለ ሣህላ ሀገርኒ ተሀውከት ኵላ መኑ ውእቱ ኪያከ ብሂላ። ሰላም ለዕርገትከ ወለበአትከ ማእከላ ኢየሱስ ክርስቶስ በተጽዕኖ እድግት ምስለ ዕዋላ ኢየሩሳሌም አምኃ ኢያእመረት መዋዕለ ሣህላ ሀገርኒ ተሀውከት ኵላ መኑ ውእቱ ኪያከ ብሂላ። ቅዱስ ቄርሎስ ኤጲስቆጶስ። ከምኡውን በዛ መዓልቲ እዚኣ ናይ ኢየሩሳሌም ኤጲስቆጶስ ዝኾነ ዝኸበረ መንፈሳዊ ኣቦ ቅዱስ ቄርሎስ ኣዕረፈ። እዚ ድማ ብትምህርቲ ቤተ ክርስቲያን ዝዓበየ ብምዃኑ ኣዝዩ ፈላጥን ምሁርን ኮነ። ብቕድሚኡ ዝነበረ ኤጲስቆጶስ ኣባ በርኪሶስ ምስ ኣዕረፈ ድማ ንኢየሩሳሌም ኤጲስቆጶስ ንክኸውን ሓርዮም ሾምዎ። ምስ ተሾመ ድማ ንህዝቡ ብሰናይ ሓለዋ ካብ ዮናናውያንን ኣርዮሳውያንን ሓለዎም። ነዞም መናፍቓን ንኣካክዮስን ሓዊሱ ድማ ካብ ናይ ቂሳርያ መንበር ኣባረሮም። ኣካክዮስ ድማ ክልተ ግዜ ናብቲ ኣርዮሳዊ ዝነበረ ዳግማዊ ቆስጠንጢኖስ እናኸሰሰ ካብ መንበሩ ንኸሳድዶ ገበረ። ብድሕሪ እዚ ድማ እቲ ኣርዮሳዊ ሞይቱ ወዱ ቆስጠንጢኖስ ሳልሳይ ተባሂሉ ነገሰ። ናብ መንበሩ ድማ መለሶ። ብድሕሪኡ እውን ቴዎዶስዮስ ዓብዪ ምስ ነገሰ ብምኽንያት ምንፍቕና መቅዶንዮስ ኣብሎነርዮስን ሰባልዮስን ጉባኤ ምስ ኣካየደ እዚ ኣቦ ሓደ ጉባኤተኛ ኮይኑ ተረኺቡ እዩ። ነዞም መናፍቓን ኣወጊዝዎም ድማ ብጸሎተ ሃይማኖት ወኣልቦ ማህለቅት ለመንግስቱ ካብ ዝብል ንደሓር ክሳብ መወዳእታ ዘሎ ደጊሞም ኣቐሚጦም እዮም። እዚ ቅዱስ ኣቦ ናይ ጸሎተ ሃይማኖት ትርጉም መጽሓፍ ብዙሓት ድርሳናትን ጽሒፉ እዩ። ብፍላይ ድማ 18 ድርሳናት ኣብ ውሽጡ ዝሓዘ መጽሓፍ ዝፍለጥ ብዙሓት ጥቕስታት ዘለዎ እዩ። እዚ ቅዱስ ኣቦ ን34 ዓመታት ኣብ መንበሩ ጸኒሑ በዛ መዓልቲ እዚኣ ብሰላም ኣዕረፈ። ንእግዚኣብሔር ምስጋና ይኹን። ንኣና እውን ብጸሎት ኩሎም ቅዱሳን ይምሓረና ንዘለዓለም ዓለም ኣሜን። ኣርኬ። ሰላም ለቄርሎስ እንተ ሰበከ በጥያቄ ሃይማኖተ ክርስቶስ መጽደቄ ዘምስለ ማኅበር ቀዊሙ እለ በሰርድቄ አርዮስሃ ሰደደ አንቄ እም አርጋበ ወንጌል ያሰስል ኑፋቄ። ንእግዚኣብሔር ምስጋና ይኹን። ንኣና እውን ብጸሎት ናይዚ ቅዱስ ኣቦ ናይ ኩሎም ቅዱሳንን ይምሓረና ንዘለዓለም ዓለም ኣሜን። ኣሜን። ስንክሳር መጋቢት 23። ዓብዪ ነቢይ ዳንኤል። በዛ መዓልቲ እዚኣ ካብቶም ኣርባዕተ ዓበይቲ ነቢያት ሓደ ዝኾነ ነቢይ ዳንኤል ኣዕረፈ። ነቢይ ዳንኤል ንዮናኪር ወዲ ጓሉ እዩ። ዮናኪር ድማ ወዲ ንጉስ ኢያቄም ነበረ። ነቢይ ማለት ሓላፍያትን መጻእያትን ንመጻኢ ዝኸውን ዝፈልጥ ሰብ ማለት እዩ። ሃብተ ትንቢት ናይ እግዚኣብሔር ናይ ባህሪ ገንዘቡ ንክኸውን እንተሎ ንሱ ንዝፈትዎም ድማ ብጸጋ ይህቦም። እዚኦም ካብ ጐይታ ሃብተ ትንቢት ዝተዋህቦም ኣቦታትን ኣዴታትን ቅዱሳን ነቢያት ብምባል ይፍለጡ። ዘመነ ነቢያት ተባሂሉ ዝፍለጥ ካብ ብሉይ ኪዳን እንተኾነ ክሳብ ምጽኣት ጸግኡ እግዚኣብሔር ንዝፈቐደሎም ኣይክልክሎምን እዩ። ኣብ ማእከል ሃዋርያት በዓል ቅዱስ ኣጋቦስ ዝኣመሰሉ ነቢያት ነበሩ። ግብረ ሃዋርያት 11 ፍቕዲ 27። ቅዱሳን ነቢያት ካብ እግዚኣብሔር እናተላእኩ ሰብ ምስ ፈጣሪኡ ንኽዕረቕ ይመኽሩን ይግስጹን። ካብቲ ጽቡቕ ሃይማኖቶምን ንጽህንኦምን ዝተላዕለ ንእግዚኣብሔር ብዝተፈላለየ ኣርኣያን ኣምሳልን ርእዮምዎ እዮም። እስመ በአንጽሖ መንፈስ ርእይዎ ነቢያት ለእግዚአብሔር ወተናጸሩ ገጸ በገጽ ከም ዝብል ኣባ ሕርያቆስ ኣብ ቅዳሴ ማርያም። ናይ ብዙሓት ነቢያት ፍጻሜ መከራ ምቕባል እዩ። ሓቂ ስለ ዝተዛረቡ ገሊኦም ብእሳት፣ ገሊኦም ድማ ብሰይፊ፣ ገሊኦምውን ብመጋዝ ተፈቲኖም እዮም። ካልኦት ናብ ኣናብስት ክስንደዉ ከለዉ፣ እቶም ዝተረፉ ኸኣ ብእምኒ ተቐጥቂጦም እዮም። ስለዚ ከኣ መከርኦም ንቤተ ክርስቲያን መሠረት ተባህለ። ጌታ ካብ ደቀ መዛሙርቱ ካልኦት ደኸሙ፣ ንስኻትኩም ብድኻሞም ኣተኹም ኢሉ ናይ ነቢያት መከራ ተዛረበ። ዮሐንስ ወንጌል ምዕራፍ 4 ፍቕዲ 36። ነቢያት ንጌታና መድኃኒና ኢየሱስ ክርስቶስን ነዲኡ ንድንግል ማርያምን ንምርኣይ ብዙሕ ጻዒሮም ነይሮም። ብዙሓት ነቢያት ጻድቃንን ንስኹም ትርእይዎ ክርእዩ ደለዩ ከም ዝበለ ጐይታ ኣብ ወንጌሉ። ማቴዎስ ወንጌል 13 ፍቕዲ 6፣ ይቅርታ፣ ፍቕዲ 16፣ ቀዳማይ ጴጥሮስ ምዕራፍ 1 ፍቕዲ 10። ሎሚ ግና ኣብ ሰማያት ጸጋ በዚሑሎም ክብሪ ተዋሂብዎም ሓሴት ይገብሩ ኣለዉ። ቅዱሳን ነቢያት ብቐንዲ 15 ኣበው ነቢያት፣ 10፣ ይቅርታ፣ ኣርባዕተ ዓበይቲ ነቢያት፣ 12 ደቂቀ ነቢያትን ካልኣን ነቢያት ተባሂሎም ኣርባዕተ ይኽፈሉ። 15 ኣበው ነቢያት ዝበሃሉ ኣቦና ቅዱስ ኣዳም፣ ቅዱስ ሴት፣ ኣቦና ቅዱስ ሄኖስ፣ ቃይናን፣ መላልኤል፣ ያሬድ፣ ቅዱስ ሄኖክ፣ ማቱሳላ፣ ላሜህ፣ ቅዱስ ኖህ፣ ቅዱስ ኣቦና ኣብርሃም፣ ቅዱስ ኣቦና ይስሐቅ፣ ቅዱስ ኣቦና ያዕቆብ፣ ቅዱስ ኣቦና ሙሴን ቅዱስ ኣቦና ሳሙኤልን እዮም። ኣርባዕተ ዓበይቲ ነቢያት ዝበሃሉ ድማ ቅዱስ ኢሳይያስ ነቢየ ልዑል፣ ቅዱስ ኤርምያስ፣ ቅዱስ ሕዝቅኤል፣ ቅዱስ ዳንኤል እዮም። 12 ደቂቀ ነቢያት ዝበሃሉ ድማ ቅዱስ ሆሴዕ፣ ቅዱስ ኣሞጽ፣ ቅዱስ ሚክያስ፣ ቅዱስ ዮናስ፣ ቅዱስ ናሆም፣ ቅዱስ ኣብድዩ፣ ቅዱስ ሶፎንያስ፣ ቅዱስ ሃጌ፣ ቅዱስ ኢዩኤል፣ ቅዱስ ዕንባቆም፣ ቅዱስ ዘካርያስን ቅዱስ ሚልክያስን እዮም። ካልኣን ነቢያት ዝበሃሉ ድማ በዓል ኢያሱ፣ በዓል ሳምሶን፣ በዓል ዮፍታሔ፣ በዓል ጌዴዎን፣ ቅዱስ ዳዊት፣ ቅዱስ ሰሎሞን፣ ቅዱስ ኤልያስን ቅዱስ ኤልሳዕን ካልኦትን እዮም። ነቢያት ብከተማ እውን ይከፋፈሉ እዮም። ናይ ይሁዳ ኢየሩሳሌም፣ ናይ ሰማርያ እስራኤል፣ ናይ ባቢሎን ኣብ ግዜ ምርኮ ተባሂሎም ይጽውዑ። ብዘመን ድማ ይከፋፈሉ እዮም። ካብ ኣዳም ክሳብ ዮሴፍ ናይ ዘመነ ኣበው ነቢያት፣ ካብ ሊቀ ነቢያት ሙሴ ክሳብ ነቢይ ሳሙኤል ናይ ዘመነ መሳፍንት ነቢያት፣ ካብ ቅዱስ ዳዊት ክሳብ ዘሩባቤል ናይ ዘመነ ነገሥት ነቢያት፣ ካብ ናይ ዘሩባቤል ሞት ክሳብ መጥምቀ ዮሐንስ ዘሎ ድማ ናይ ዘመነ ካህናት ነቢያት ይበሃሉ። ስለ ቅዱሳን ነቢያት ብውሕዱ እዚ ካብ በልና ናብ ናይ በዓሉ ንመለስ። ናይ እግዚኣብሔር ነቢይ ቅዱስ ዳንኤል ቅድመ ልደቱ ንጌታና መድኃኒና ኢየሱስ ክርስቶስ 600 ዓመታት ኣከባቢ ካብ ዘርኢ ናይ ይሁዳ ነገሥታት ተወለደ። ገና ብሕፃንነቱ ናቡከደነጾር ንኢየሩሳሌም ኣቃጺሉ ነቶም ሕዝቢ ማሪኹ ናብ ኢየሩሳሌም፣ ይቅርታ፣ ናብ ባቢሎን ከውርዶም ከሎ ምስኦም ወረደ። ካብ ሕፃንነቱ ጀሚሩ ብፍቕሪ ኣምላኹ ዝተኣሰረ እዩ። ምስ ሰለስተ ብጾቱ ኣናንያ፣ ኣዛርያ፣ ሚሳኤል ጾምን ጸሎትን የዘውትር ነበረ። ኣብ ዘመኑ ኸዓ ከምኡ ዝበለ መተርጉመ ሕልም ስለ ዘይነበረ ንወገናቱ ሞገሶም ነበረ። ንሓያል ንጉሥ ናቡከደነጾር ወሲኽካ ናይ ባቢሎን ናይ ፋርስን ነገሥታት የኽብርዎን ይፈትውዎን ነበሩ። ቅዱስ ዳንኤል ብጥበብን ብሃይማኖትን ንናይ ኣህዛብ ኣማልኽቲ ሰዓሮም። ኣህዛብ ብተንኮል ናብ ውሽጢ ናይ ኣናብስቲ ጉድጓድ እንተእተውዎ፣ እግዚኣብሔር ግና ናይ ኣናብስቲ ኣፍ ዓጽዩ ንያዕቆብ ኣምጺኡ ድማ መገቦ። ቅዱስ ዳንኤል ናይ ብሉይ ኪዳን ኣቦ ቀለምሲስ ይበሃል። ስለ ናይ ጌታና ናይ ምድሓን ስራሕን ስለ ዳግም ምጽኣቱን ብግልጺ ተዛሪቡ እዩ። ሓረግ ትንቢቱ ድማ 12 ምዕራፍ እዩ። ዓቢ ነቢይ ቅዱስን ዳንኤል እስራኤል ናብ ሃገሮም ክምለሱ ከለዉ ምስኦም ኣይተመለሰን። ንልዕሊ 70 ዓመታት ብጸጋ ትንቢት ነቢሩ ኣብኡ ኣብ ውሽጢ ባቢሎን ኣዕረፈ። በረከቱ ምስ ኩለና ህዝበ ክርስቲያን ይኹን ንዘለዓለም ዓለም ኣሜን። ኣርኬ። ሰላም ለዳንኤል እንተ ፈከረ በቃሉ ህልመ ንጉሥ ስውረ እንዘ ትርጓሜሁ ያተሉ ተዘኪሮሙ ረድኤተ ዘተውህበቶ እምላዕሉ ሶበ በጸሎት ኣምላከ ዳንኤል ይበሉ እምአፈ አናብስት ድኅኑ ሰማዕታት ኩሉ። ብተወሳኺ በዛ መዓልቲ እዚኣ ክፉኣት ኣይሁድ ንናይ ክብሪ በዓል ቤት ጌታና መድሓኒትና ኢየሱስ ክርስቶስ ክቐትልዎ ንኽማኸሩ ኣብ እንዳ ቀያፋ ተሰብሰቡ። ይቕሬትኡን ምሕረቱን ምስ ኩልና ህዝበ ክርስቲያን ይኹን ንዘለዓለም ዓለም ኣሜን። ንእግዚኣብሔር ምስጋና ይኹን። ንኣና እውን ብናይዞም ቅዱሳን ኩሎም ጸሎት ይምሓረና ንዘለዓለም ዓለም ኣሜን። ኣሜን ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀለ ክቡር ኣሜን።